ገንዘበይ ክመልስን ንኔልሰን ኣብ ስርሑ ክብሪ ክረክብ መረጋገፂ ክእልሽ ኣለኒ ኢላ ምስ ባዕላ ትማኸር። ከመይ ምሽኺ ኣበይ እያ ክትከውን ኢላ ተሓታ። ኣብዚ ቦታ እዚ ዝጥዕማ ይመስለኒ ትብለን። ሕራይ በዚ ገጽ ኢላ ተምርሓ። ብኻሊእ ወገን ድማ ኔልሰን ዛጓለይ መፅል ከለኹ ዝያዳይ ዛጓለይ እንታይ ኮንክ ዲኺ መሊሱ ተጸሊእ ክዲ እንታይ ኮይኑ እዚ ድማ ኣኽ መብራህቲ ተቋሪጻ እያ ዘላ በጃኺ ሓቦ ግብር ዛጓለይ በጃኺ ተንቀሳቐሲ በጃኺ ዝያዳይ መልስለይ ደሓን ዲኺ ኢሉ ዓቕሉ ፀቢብዎ ይሓታ። ባባ ይሕመኒ እዩ ዘሎ ኢላ ተንፋስ ብሰኣነ ድምፂ ትምልሰሉ። ኣባይ ክዛጓለይ ሕጂ መድሓኒት ክገዝኣልኪ ኣብኡ ከለኹ ድማ ናይ መብራህቲ ክኸፍል ኣለኒ ድሓር ከዓ እቲ ሓለቓይ ብዘይገበርክዎ ነገር ክቐፅዓኒ ኣይከፍቅደሉን እየ ዋላ ሓንቲ ክትኮንኒ ይደሊ ምእንተ ኽኢለ ኩሉ ነገር ክሰግሮ እየ ዛጓለይ እታ ጎረቤትና ክትሕልወኪ ክነግራ እየ ኩሉ ነገር ሰላም ክኸውን እዩ ሕራይ መጻኹ ኢልዋ ይኸይድ። ብኻሊእ ወገን ከዓ ኣንድርያ ነቲ ናይ ፍሪጅ ሶኬት ሰኪዓ ፍሩት ክተምፅእ ትኸይድ እሞ ሽዑ ኣቶ ክርስቲያን ድማ ትፅቢት ታታንያ ምስ በዝሖ ዘገርም እዩ። እንታይ ኮይና ደኣ ክሳዕ ሕጂ ዘይመፀት ኣዝኣ ዘንጊዓ ዘላ ካብኡ ኸዓስ ሓላፍነት ዝስምዓ ሰብ እያ ነይራኩ ኢሉ ይድውለላ። ድሓር ኣንድርያ ናይ ቴሌፎን ድምፂ ትሰምዕ እሞ ኣበይ ደኣሉ እቲ ድምፂ ኢላ ንባዕላ ትሓትት። ኣቶ ክርስቲያን ድማ ቴሌፎና ስለ ዘይተቐበለቶ ብምግራም ስለምንታይ ቴሌፎነይ ተዓፅዎ ዘላ ድሓን ክትህልወይ ተስፋ ገብር ኢሉ ምስ ባዕሉ ይዕልል። ኣንድርያ ድማ ተደናጊራ ዋእ ናተይ ቴሌፎን እውን ኣይኮነትን ኢላ ነቲ ፍሪጅ ክትከፍቶ ምስ በለት ቴሌፎና ትፅውዕ እሞ ሃሎ ፍቕረይ እቲ መደብና ብፅቡቕ መንገዲ እዩ ዝኸይድ ዘሎ እወ እቲ ሓለቓና እውን ኣመሓዳሪት ክገብረኒ እዩ እዚ ድማ ካብቲ እንዳ ምግቢ ገንዘብ ክንረክብ ዕድል ክኸፍተልና እዩ ኣብዚ እንዳ ምግቢ ዘሎ ገንዘብ ኩሉ ክንጥቀመሉ ኢና ብዛዕባ ገንዘብ ምልዓለይ ዘይቀረየ ሎሚ ገንዘብ ረኺበ ኣለኹ ብሃንደበት ኩሉ ተፈጢሩ ግን እቲ ገንዘብ ኣብዚ ቤት ምግቢ ክህሉ ኣይደልን እየ ጥርጣረ ኸላዓል ስለ ዝኽእል ናብቲ ቤት ምግቢ ክትመፅእ ኣለካ ሽዑ እቲ ገንዘብ ኣብ ውሽጢ እቲ ኬክ ገይረ ክህበካ እየ ተረዲእካ ምሽ ሕራይ ፍቕረይ ቀራሪበልካ ክፀንሕ እየ ኢላ ትኸይድ። Le pondré en el pastel. ታትያና ድማ ኣብቲ ፍሪጅ ብዙሕ ስለ ዝፀንሐት ክቆራ ይጅምር እሞ ድሓር ኣንድርያ ከዓ ነቲ ኬክ ኣምፅያ ሕጂ እቲ ገንዘብ ኣብዚ ኬክ ክገብሮ እየ ከምኡ እንተገይረዮ ዋላ ሓደ ሰብ ኣይጥርጥረናን እዩ ፅቡቕ ሕጂ ነቲ ሽፋኑ ከዓ ከምፆ ኢላ ኣብቲ ኬክ ኣእትያቶ ትኸይድ። ታትያና ካብቲ ፍሪጅ ወፅያ እቲ ገንዘብ ኣውፅኣ ኣብ ክንድኡ እቲ ቴሌፎና ተእትዎ እሞ ተመሊሳ ናብቲ ፍሪጅ ተኣቱ። ሽዑ ኣንድርያ መፅያ ሕጂ ጆን መፅዩ ኩሉ ድልው ኮይኑ ክፀንሖ እዩ ኢላ መሊሳ ምስ ከደት ታትያና ካብቲ ፍሪጅ ብምውፃእ ከሳኹ ኣለኒ ኢላ ወፅያ ትኸይድ። ሽዑ ኣቶ ክርስቲያን ድማ ተስፋ ከይቆረፀ እንዳተፀበያ ከሎ ጆን ይመፅእ እሞ ዓሚል መፅእ ከሎ ኣበይ ኣለኻ ኣንድርያ ኢሉ ፀዊዑ ምስኣና ክደልያ እንዳኸደ ኣንድርያ ኣበይ ኢኺ ነርኪ ዓሚል ኣለኪ ንዕ ቀልጢፍ ክስምዕዮ ኢሉ ይነግራ። እዋ ሓለቓ ንሱ ቀዋሚ ዓሚልና እዩ ብቴሌፎን ኣዚዙ ይፀኒሑ ንዑየ ከዓ እቲ ዝኣዘዞ ኬክ ዝወስደሉ ዘለኹ ኢላ ትምልሰሉ። ይቕሬታ ኣንድርያ ንኹሉ ዝተቋየቕኩኺ ንስኺ ቅንዕቲ ሰራሕተኛ ኢኺ ኔልሰን ኣመሓዳሪ ክገብር ምውሳነይ ጌጋ ውሳነ እዩ ነይሩ ሕጂ ግን ንዓኺ እዩ ዝግባእ ኢሉ ይዛረባ። ኣዝየ እየ ዘመስግን ሓለቓ የማነይቲ ኢድካ ኮይነ ክሰርሕ ስለ ዝፍቐድካለይ ንዓይ ዓብዪ ክብሪ እዩ ሕጂ ግን
እታ ዓሚል ይጽበይኒ ስለ ዘሎ ይቕሬታ ክኸይድ ትብሎ ሕራይ ኪድ ይብላ እንህለካ ሓወይ ብልክዕ በቲ ዝኣዘዝካይ መሰረት ተሰሪሑ ኢላ ትህቦ ይቐኒለይ ዝያዳይ ኢሉ ምስ መለሰላ ስምዓኒ ፍቕረይ ኔልሰን ከም ስጎ ገይረዮ ኣለኹ ሰራቂ ኢለ ብሓሶስ ከይሰዮ እቲ ሓቂ ግን ንሓንቲ ዓሚል ጥራይ እዩ ዝሕግዝ ነይሩ እቲ ገንዘብ ዝወሰድክዎ ኣነ እየ ነይረ ሕጂ እቲ ገንዘብ ኣብ ውሽጢ እቲ ኬክ ገይረዮ ኣለኹ ስለዚ ተጠንቂቕካ ሒዝካ ይኸይድ እቲ ሓላፊ ርኤኒ ስለ ዘሎ ተጠንቀቕ ኢላ ትነግሮ ሕራይ ከምኡ ክገብር እየ ፍቕረይ ኣይተሻቐሊ ኢሉ ይምልሰላ ድሓር ኔልሰን ኢላ ፀዊዓ ደድሕሪኡ ስዒባ ትኸይድ እሞ ምሳኸ ይኮንኩን ክዛረብ መፄ ምስቲ ሓለቓይ ክዛረብ እየ መፄ ዘለኹ ምስ በላ በልኪድ ኣብቲ ባንኮን ኣለካ ንዓኻ ዝኸውን ነገር ከም ዘለዎ እዩ ክነግረኒ ጸኒሑ ኢላ ትዛረቦ ብሓቂ ይቕረልለይ ከዓ ኸውን እውይ ኣምላኸይ ተመስገን ኣነ እውን ብዛዕባ ዝኾነ ነገር ክሓቶ እየ መፄ ዘለኹ ከይደበለ ሕራይ ኢልዋ ኸይድ ሕራይ ጽቡቕ ዕድል ኢላ ሽዑ ንሽዑ ናብ ፖሊስ ብምድዋል ሃሎ ፖሊስ ኣብዚ ቤት ምግቢ ሰራቐ ስለ ዘሎ ብቕልጡፍ ክትመፁ ኣለኩም ኣተድራሻ ባርዩ ሳንቲ እዩ ኢላ ትሕብሮም ድሓር ኔልሰን ከመይ ውዒልካ ሓለቓ ይብሎ እሞ ኔልሰን ኣብዚ ቤት ምግቢ እንታይ ትገብር ኣለኻ ካብዚ ውፃእ ኢሉ ይቋይቆ ዋ ድሓን ሕራይ ክወፅእ ግን ሓለቓ ብውሕዱ ናይቲ ዝሰራሕኽዎ ማህያ ክትህበኒ ኣለካ በጃኻ ጓለይ ኣብ ኣዝዩ ከቢድ ኩነታት እያ ዘላ መኽፈል መብራህቲ ኸማን ስለ ዘይብለይ ኤሌክትሪክ ተቋሪፁ እዩ ዘሎ እቲ ንጓለይ ክትንፍስ ሕግዛ መሳርሒ እውን ብሰንኪ ኤሌክትሪክ ምቁራፁ ጠጠው ኣቢሉ እዩ ዘሎ ንስኻ ድማ ብዛዕባ ዝትፈልጥ ኢኻ ኢሉ ይምሕፀኖ እዚ ደኣ ቅድሚ ምስራቅካ ኢኻ ክትሓስቡ ነይሩካ ሕጂ ግና ፖሊስ ከይፀዋዕኹ ከለኹ ውፃእ እንዳበልዎ ከሎ ኣንድርያ መፅያ ኣየድልን ይሓለቐ ኣነ ፀዊዖም እየ እዚ እዩ ትሰረቀይ ቀልጢፍኩም እሰርዎ ኢላ ተትሕዞ ሽዑ ጆን ድማ ነቲ ኬክ ገንፂሉ እንተረኣዮ እቲ ገንዘብ ዝተባሃለ ቴሌፎን ኮይኑ ስለ ዝፀንሖ ተደናጊሩ ከሎ ታትያና መፅያ ይመስለኒ ነዚ ኢኻ ደሊኻ ምሽ ኢላ ተሓቶ ድሓራ ማዕድዩ ዝረኣያ ኣቶ ክርስቲያን ድማ ታትያና ኣብዚ እየ ዘለኹ ንዕና ኣብዚ ኢሉ ይፅዋዓ በጃኹም ነዚ ሰብ ልቐቕዎ ዘይኮነ ሰብ ኢኹም ሒዝኩም ዘለኹም መን ክትሕዙ ከም ዘለኩም ትፈልጡ ዶ እታ ክትሕዝዋ ዘለኩም ሰብ እዛ ኣንድርያ ትበሃል መርዚ ጓልን ተሓባባርያን እዩ ዘረባይ ሓቂ ምዃኑ ንምርግጋጽ እኹል መርትዖታት እዩ ዘለኒ ኢላ ምስ ነገረቶም ኣቶ ክርስቲያን ድማ እንታይ ማለት ኣነ ዘይፈልጦ እንታይ ሓድሽ ነገር ኣሎ ድዩ ኢሉ ይሓታ እሞ ክርስቲያን ኣነ በቲ ዝተባሃልናዮ ሰዓት እየ መፅእ ነይረ እቲ ቤት ምግብኹም እንታይ ከም ዘዳሉ ክጥዕም ደልየ ከዓ ምግቢ ኣዚዘ እንዳበልዖ ከለኹ ሓደጋ ኣጋጢምኒ ካብኡ ግና ኣምላኽ ኔልሰን ልእዮ ከድሒኑኒ እቲ ሓዘለይ ዝበልክዎ ገንዘብ ድማ ብጥንቃቐ ቀሚጡለይ እዛ መርዚ ዝኾነት ጓል ግና እቲ ካሊእ ክፋል ናይ ገንዘብ ወሲዳ ምስ ኣፍቃሪኣ ኮይና ክትወስዶ እያ መደባ ውፅያ ነይራ እቲ መረጋገፂ እንህልካ ኢላ ነቲ ኩሉ ክዛረብ ከሎ ዝቐድሐቶ ተስምዖ እሞ Lo acusé de ratero cuando en realidad solo la estaba ayudando a una cliente. ወይለይ ኳሓሎ መሲለን መንቆሮ ዝበሃል ደኣ ከምዚ ዝበለን ድዩ ንኔልሰን ዝገበርክዮ ኩሉ ዋጋኻ ክትረኽቢ ኢኺ ምስ በላ ጆን ብፍርሒ ኣንድርያ ኢሉ ይፅውዓ ድሓር ፖሊስ ኣስዕብ ኣቢሉ ብፈተነ ስርቅን ብናይ ሓሶት ክስን ኣብ ትሕቲ ቁፅፅር ውዒልኩም ኣለኹም ንዑ ሕለፉ ኢሎም ሒዞሞም ይኸዱ ሽዑ ኣቶ ክርስቲያን ኔልሰን ካብ ልበይ ይቕርታ ክሓተካ ይግባእ ጌጋ ውሳነ እየ ወሲነ ነይረ ንኣንድርያ ኣሚነያ ነይረ ግና ንሳት ታሊላትኒ እያ ኢሉ ይጠዓስ ኣይትጨነቕ ሓለቓ ናይ ኣንድርያ ሓሶት እኳ ኣሚንካ እንተነበርካ ኣነ ግና ከምኡ ክገብር ኣይክእልን እየ ኣነ እቲ ንስኻ ትፈልጠኒ ሰብ እየ ኣንድርያ ንጥቕማ ኢላ ዝቐይረቶ ኔልሰን ኣይኮንኩን ኢሉ ይነግሮ ኣቶ ክርስቲያን ቅፅል ኣቢሉ ኔልሰን ንስኻ ዓብይ ሰብ ኢኻ ወላ ሓደ ነገር ከይተፀበኻ ኢኻ ሓጊዝካ እያ ስለዚ ከማኻ ዝበለ ብሉፅ ሰብ ናይ ቤት ምግበይ ኣመሓዳሪ ምዃን
ንዓይ ዓብዪ ክብሪ እዩ ኢሉ የበስሮ። ኔልሰን ድማ ብሓቂ ኣዝየ እየ ዘመስግን ከም ዘሕፍረካ ከዓ ቃልኣቱ ኢሉ ምልሰሉ። ታታንያ ድማ ጽቡቕ ኔልሰን ብወገነይ ከዓ ንጓልካ ክሕግዛ እደሊ እየ ጓልካ ሕፁፅ መጥባሕቲ ከም ዘድልያ ፈልጥ እየ እቲ ወፃኢታት ድማ ባዕለይ ክሽፍነልካ እየ ኢላ ምስ ተዛረበቶ ተሓጓሱ ወሰን ስኢኑሉ ካብ ልበ እየ ዘመስግነኪ ዝሓፍተይ ከመይ ከም ዘመስግነኪ ንባዕሉ ይፈልጥን ሎሚ ተካል መዓልቲ እያ ኢለ ከም ማረር የውዒለ ግና እቲ ናይ ህይወተይ ዝበለፀ መዓልቲ ክኸውን ኣምላኽ ንዓኹም ሰዲዱለይ ይቕኒለይ ኢሉ ሰላም ይብሎም።